ሰላም ሰላም ክቡራት ተኸታተልቲ መደብና ከመይ ኣለኹም እምበኣር ሎማዓንቲ ድማ ብከምዛ ትርእይዋ ዘለኹም ሓዳሽ መደብ ሒዘ መፅእ ኣለኹ ማለት እዩ። ክቡራተይ መግቢ ኣሰራርሓ እኳ ንኩልና ሓድሽ ኣይኮነን እንተኾነ ግን ሰብ ብዝተፈላለየ መልክዕ ገይሩ ስለ ዝሰርሖ ኣነ ድማ ሎማዓንቲ ከምዚኣ ኣብዛ መእተዊ ትርእያ ዘለኽን ጥዕምቲ ሓፃር ግዜ ትወስደልና ከምዚኣ ጌርና ክንሰርሕ ኢና ማለት እዩ። ኣብዚ ዘይቲ በርበረ ቀልየ ኣለኹ ቁሩብ ማለት እዩ። ብዙሕ ምቕላው የድልዮን እቲ ሽጉርቲ ዋላ ሓደ ኣብዚ ድማ መቲረ ዘዳለኹ ኮሚደረ ኣተሓባቢርና ድማ ከምዚኣ ጌርና ኣብዚ ከዓ ንእሽተይ ሳልሳ ቀሪበ ኣለኹ እዚኣ ጌርና ሳልሳና ኮሚደረና ኣተሓባቢር ኣቢልና ንእሽተይ ደቃይቅ ክድን ኣቢልና ማለት እዩ። ክቡራተይ እቲ ኣዳሊናዮ ዘለና ናይ ኣሕምልቲ ጌርና ኢና ክንሰርሓ ማለት እዩ። ናይ ኣሕምልቲ ካሮት ከምኡውን ዝተፈላለየ ሓምሊ ኩሉ ዝሓዘ እንዚኣ ጌርና ነዳልዋ ኢና በዚአን ጌርና ማለት እዩ። እምበኣር ከምዚኣ ትርእያ ዘለኽን እያ ክሩንተን ሱብ እዩ ዝብል ናብዛ ዓዲ ሱብ እዮም ዝጥቀሙሉ ብመልክዕ ሱብ ድማ ሓደ መዓልቲ እግዚኣብሔር ከም ዝረድኣና ሒዘያ ክመፅእ እየ ማለት እዩ። ክቡራተይ እምበኣር ከምዚኣ ጌርና ንእሽተይ ቅልው ኣቢልና ኣብቲ ላስቲክ እቲ ክንገዝኦ ከለና ኣብኡ ደቂቃ ኣለዎ ገሊኡ 6 ደቂቕ ገሊኡ 8 ክሳብ 10 ደቂቕ ዝምልከት ማለት እዚ ድማ ድንሽ ኣዳልየ ኣለኹ ሓፃፂበ ድማ ድንሽ ናብዚ ኣትዮ እቲ ድንሽ ብሱል ስለ ዝኾነ ን8 ደቂቕ 10 ደቂቕ እዩ ብሓፈሻ እቲ ላስቲክ ምስ ገዝእናዮ ክንሪኦ ኣለና ማለት እዩ። እዚኣ ገይረ ድማ ኣተሓባብር ኣቢልና ጥዕምቲ ዝኾነት ናይ ኣሕምልቲ مستيا زرائي خنا أفت مأتوي مستيانا يكجع ما جرنا طقلل لابلنا تدلينا نقرسي تدلينا ندرار تدلينا نمسح أبدس بلنا ساعات كنت كمان لا نخلينا مالتي كورات حواتي بزيد ما ناي حملتي زداله وقممات كيرو له دس بلنا عينت كمم أبجزانا زلنا نتكلم نخلينا بزخات سليم بربريز على شهور تدس بلنا بالعلي كممات جيرنا نزي أدالينا يلنا مالتيو እምበኣር ከምዛ ትርእያ ዘለኹም ጥዕምቲ በሲላ ኣብዚ ድማ ብጎድኑ ናይ ኣርድባይ ማለት እዩ ናይ ስትሮበሪ ዝፅማቕ ዝስተ ዳሊና ኣለና ማለት እዩ። እምበኣር ኣብዚ ከዓ ክትቅጫ ንእሽተይ ፅልው ነብሎ ኣባዴላ ጌርና ኣብዚ ኣዳሊና ኣለና ከምዚኣ ጌርና ድማ ከምዚኣ ጌርና ኣዳልው ኣቢልና ጥቕልል ኣቢልና ድማ ጥዕምቲ ዝኾነት ናይ ኣሕምልቲ መግቢ ክንሰርሕ ኢና ማለት እዩ። ክቡራተይ እምበኣር ውፅኢታ ድማ ነዚኣ መሲላ ኣላ ተፈቲኽንኣ ፈትንኣ ተዓምዋ ማለት እዩ። ኣብዚ ድማ ናይ ስትሮበሪ ብኣርድባይ ብማይ ጌርካ እዚ ትርእዮ ዘለኽን ማለት እዩ። እዚ ናይ ስትሮበሪ እዩ ቁሩብ ማይ ምስ ገበርካ ማይ ጌርካ ምዚኣ ጌርካ ስተፅማቕ ከዓ ተዳልዋ ማለት እዩ። ካል ድማ ክልተ ዓይነት ፅማቕ ኣዳልየ ኣለኹ ናብኡ ከብለክ ኣብዚ ድማ ክልተ ዓይነት ፅማቕ እቲ ኣቐዳመይቲ ስትሮበሪ ከምኡ እውን ቱፋሕ ጌርና ኢና ክነዳለወን ማለት እዩ። ክቡራተይ ኣብዚ ድማ ሓፂብና መታቲርና ድማ ጥዕምቲ ፍሬሽ ዝኾነት ፅማቕ ክንሰርሕ ኢና ማለት እዩ። ፍሬሽ ፅማቕ ብጣዕሚ ኣብ ገዛና እንተዳሊናዮ ተመራፂ ማለት እዩ። ባዕልና ሽኮሩ ኩሉ ዓቐኑ ስለ ንሕልዎ ኣገዳስነት ኣለዎ ማለት እዩ። ክቡራተይ እምበኣር ኣብዚ ሓፂብና መታቲርና ድማ ኣብቲ ኣዳልያ ዝነበርኩ ማሽን እዚኣ ጌርና ክንፀምቋ ኢና ማለት እዩ። ክቡራት ኣሕዋተይ እምበኣር ኣብዚ ድማ ማይ ገይረ ንፀምቃ ኢና ኣብ ግዜ ስዕረት ወይ ድማ ንቆልዑ ተኮይኑ ድማ ብፀባ ጌርና እንተፀሚቕናዮ ከዓ ብጣዕሚ እያ ጥዕምቲ እንተፈቲኽንኣ ፈትንኣ ፈትንዋ ማለት እዩ። ክቡራተይ ዝኾነ ነገር ንስኹም ከ ብኸመይ ኢኹም እስከትሰርሕዋ ሸር እንዳገበርና ነንባዕልና እናተማሃርና ኣነ በዚኣ ኣዳልየ ኣለኹ ዝኾነ ሕቶ ርኢቶም ዝህሉ ድማ ኣብ ቦታ ኮመንት ክትቕምጣልና ይላቦ ማለት እዩ። ክቡራተይ ነንባዕልና መምሃሪ እምበር ተሓንቲ ካብ ሓንቲ ስለ ዝፈለጠት ኣይኮነን ማለት እዩ። እምበኣር ድሒራ ትመፅእ ድማ ኣብዚ ካልአይቲ ኣላትኒ ማለት እዩ። ኣብዚ ክልተ ዓይነት ማንጎ ኣለኒ ከምኡውን ባናና ኣለኒ እዚ ድማ ኣብዚ ፍሬሽ ኣብዚ ድማ ናይ ፍሪዘር ዝፀንሐ
ማንጎ ቀሪበ ኣለኹ ማለት እዩ ክብራተይ እሳ ድማ ሓቢርና ክንሪኣ ኢና እንዲኣ ድማ ባናና ማንጎናን ጌርና ብከምዚኣ ጌርና ክነዳልዋ ኢና ማለት እዩ ባዕልና ኣብ ገዛና ከምዚኣ ጌርና ነዳልዋ ማለት እዩ ክብራተይ ኣብዚ ቻነል ቤተሰብ ኮይንኩም ላይክ ሳብስክራይብ ሸር እናገበርኩም ተተባብዑና ይሕዋትን ሓትን ብጣዕሚ ኢና ነመስግን ክብረት ይሃበልና እዚ ቪድዮ እንተፈቲኹሞ ድማ ላይክ ሳብስክራይብ ሸር እናገበርኩም ምትብባዕኩም ኣይፈለየና ዝተፈላለዩ መደባት ሒዝና ክንመጽእ ኢና ማለት እዩ ክብራተይ ጾምና ሰላም የፈጽመና ንኩልኩም ኣመንቲ ክርስትለክ ማለት እዩ ክርስቲያን ክብራተይ እምበኣር ከምዚኣ መሲላላ ጥዕምቲ ዝኾነት ጽማቕ ሰሪሕና ኣለና ማለት እዩ ክብራተይ ንቐደም በሉ ንቐደም በላ بحدش مدبس كسام نملس سلام أملاك مسكولاتنا يهالو تشاو تشاو